ሰላማት ዝኸበርኩም ኣሕዋት፣ ከመይ ትውዕሉ? ምሳኹም ዘለኹ ለይላ ሓሰን እየ። ነቶም ሓደሽቲ ኣብዚ ቻነል እዚ ትኣትዉ ዘለኹም እንኳዕ ደሓን መጻኹም እንዳበልኩ፣ ሎማዓንቲ ሕምባሻ ብፍሉይ ኣሸላልማ ኣሰራርሓን እየ ሒዘልኩም ቀሪበ ዘለኹ። ንኣውደ ኣመት፣ ንዒድ፣ ንኻልእ በዓላት ትኸውን እያ ኢለ ዝሓሰብኩዋ እያ። ክትፈትውዋ ተስፋ እገብር። እዛ ቢኬሪ ሒዘያ ዘለኹ መዐቀኒ እየ ክጥቀመላ። ኣብ ሓደ ዓሚቕ ሸሓኒ ሓንቲ እንቃቑሖ ክንገብር ኢና። ቀጺልና ፍርቂ ኩባያ ሽኮር፣ ናይ ሓንቲ ኣራንሺ ሕካኽ። ኣብዚ ናይ ኣራንሺ ሕካኽ ዝያዳ ጣዕሚ ስለ ዝህቦ ቫኒላ ተዘይተጠቀምና ይሓይሽ። ነዚኤን ብሓንሳብ ኣጸቢቕና ክንሓዋውሰን ኢና። ቀጺልና ክልተ ኩባያ ጸባ፣ ልቡጥ ጸባ ማለት እዩ፣ ክንገብር ኢና። መሊስና ክልተ ኩባያ ሓርጭ ፊኖ፣ ነዚ ብሓንሳብ ክንሓዋውሶ ኢና። መሊስና ክልተ ማንካ ጣውላ ለቢቶ። ነዚኤን ብሓንሳብ ሓዋዊስና ከዲና ንሓደ 10 ደቂቕ ዝኸውን ከነጽንሓ ኢና። ድሕሪ 10 ደቂቕ እተን ተሪፈናና ዘለዋ ክንገብር ክንጅምር ኢና። ፍርቂ ኩባያ ዘይቲ፣ ዘይቲ ናይ ኣታኽልቲ ማለት እዩ። እቲ ቢኬሪ ንጥቀመሉ ሓደ ዓይነት ዓቐን ዘለዎ ክኸውን ኣለዎ። ቀጺልና ሰለስተ ኩባያ ሓርጭ ፊኖ ክንገብር ኢና። ሓደ ማንካ ጣውላ ቤኪንግ ፓውደር፣ ሓደ ማንካ ሻሂ ጨው። ነዚኤን ብሓንሳብ ክንለውሰን ክንጅምር ኢና። ለዊስና ምስ ወዳእና፣ ሓደ ማንካ ጣውላ ዘይቲ ለኺና ንኽትበኩዕ ከዲንና ከነቐምጣ ኢና። 45 ደቂቕ ክወስደላ እያ ክትበኩዕ። ድሕሪ 45 ደቂቕ ቢሖቕና ነዚኣ መሲላ ኣላ። ሕጂ ነቲ ነፋስ፣ ነቲ ኣየር ከነውፅኦ ኢና። ካብዚኣ ሕጂ ናይዚኣ ቢሖቕ ርብዒ ቆሪፅና ክንወስድ ኢና። ነዚኣ ርብዒ ዝወሰድናያ ኣብ ካልእ ሸሓኒ ክንገብራ ኢና ንበይና። ኣብታ ዘትረፍናያ ቢሖቕ ከኣ ዘቢብ፣ ንቑጽ ዘቢብ ክንገብረሉ ኢና። እዚ ምስኡ ኣብ ውሽጢ ክኣቱ መታነይ ጽቡቕ ጌርና ከም ብሓድሽ ክንለውሳ ክንጅምር ኢና። እቲ ዘቢብ ኣብ ውሽጢ ክኣቱ ኣለዎ። ነቲ ዘቢብ ለዊስና ኣብ ኩሉ ኣብ ውሽጢ ማለት እዩ ምስ ኣእተናዮ፣ ነዚኣ ቢሖቕና ከዲና ንፍርቂ ሰዓት ዝኸውን ከነጽንሓ ኢና። ነታ ንእሽተይ ቆሪጽና ዝወሰድናያ ድማ ከምዚ ጌርና ከዲና ከነቐምጣ ኢና። እሳን ፍርቂ ሰዓት ክትጸንሕ ኣለዋ። ድሕሪ ፍርቂ ሰዓት ክንሰርሕ ክንጅምር ኢና። እዚ ናይ ፎርኖ ወረቐት እየ ኣንጺፈሉ ዘለኹ፣ ፓርችመንት ፔፐር። እዚ ቢሖቕ ንሓደ ሕምባሻ ይዓብየና እዩ ወይ ይገጅፈና እንተ ደኣ ኢልክን፣ ኣብ ክልተ ክትመቕልኦ ትኽእላ ኢኽን፣ ርቕቕ ዝበለ ክኾነልክን እንተደሊኽን። ከምዚ ጌርና ሰጢጥና ምስ ወዳእና ነታ ሕምባሻና ማለት እዩ፣ እዚኣ እታ ዘቢብ ዝኣተዋኣ ኣብቲ ሸሓኒ ኣብ ፎርኖ ድኣቱ መሊስና ኣብኡ ጌርና ኸዓ ቁሩብ ስጥጥ ስጥጥ ከነብሎ ክንጅምር ኢና። ንዓኣ ከዲና ብጎኒ ከነጽንሓ ኢና። ክሳብ ነታ ሓንቲ ንገብራ ማለት እዩ። እዚኣ እታ ንእሽተይ ቢሖቕ ዝገደፍናያ እያ። ነታ ንእሽተይ ቢሖቕና ከምዚ ጌርና ብመዳመፂ ከነዳምፃ ኢና፣ ኣርቅቕ ኣቢልና። ብድሕሪኡ መቑረፂ ፒትሳ ተለና ዝበለፀ ከምዚ ጌርና ነንእሽተይ ከፋት ክንገብረሉ ኢና። እዚ እቲ ቀዳማይ ሪጋ። ካልኣይ ሪጋ ኣብተን ናይ መጀመርታ ዝገበርናየን ኣብ መንጎ ክልተ ትሕት ኢልና እዩ ድኾን ደሎ። ኣብዚ ቪድዮ ንፁር ክህሉ ተስፋ ይገብር። ከምኡ ጌርና ንኹላ እታ ቢሖቕና ከምኡ ጌርና ከፋት ክንገብረላ ኢና። ኣብዚ ቁሩብ ዘቐልጥፎ ዘለኹ እቲ ቪድዮ ነዊሕ ከይመፀክን ኢለ እየ። ብድሕሪኡ ከፊትና ምስ ወዳእና ነታ ቢሖቕና እታ ድኸፈትናያ ኣብታ ልዕሊ እቲያ ዘቢብ ዘለዋ ኣብ ልዕሊኣ ኢና ክንገብራ፣ ኣብታ ናይ መጀመርታ ድገበርናያ። ከምዚ ጌርና እንዳመጠጥና ቁሩብ ስሕብ ስሕብ ኣበልና ማለት እዩ። ከምዚ ዓይነት ፎርማ ክወፀልና ቀስ ጌርና ክንስሕቦ ኣለና። ብድሕሪኡ እቲ ቢሖቕ፣ እቲ ላዕለዋይ ቢሖቕ ማለት እዩ፣ እቲ ተረፉ ዕሪና ብውሽጢ ክነእትዎ ኣለና። ኣብ ፎርኖ ምስ ኣተወ ክንፋሕ ከሎ ከይወፀና መታኒ ስሕብ ኣቢልና ከምዚ ኣብዚ ቪድዮ ትርእይዎ ዘለኽን እንዳሰሓብና ክነእትዎ ኣለና። ከምዚ ጌርና ምስ ወዳእና ቁሩብ ፅቕጥ ፅቕጥ ኣቢልና ከዲና ን10 ደቂቕ ከነፅንሓ ኢና። ድሕሪ 10 ደቂቕ፣ ሓንቲ ብጫ እንቃቑሖ፣ ሓደ ማንካ ሻሂ ቫኒላ ጌርና እዚአን ብሓንሳብ ሓዋዊስና ነታ ቢሖቕና ነታ ሕምባሻና ማለት እዩ ክንለኽያ ክንጅምር ኢና። ለኺና ምስ ወዳእና ስምስም ክንገብረላ ኢና። እዚ ከም ብርጫ እዩ ክንገብሮ ወይ ከዓ ክንገድፎ ንኽእል ኢና። ከምዚ ጌርና ኣብ ጨጫፉ ክንገብረሉ ኢና ስምስም። ቀፂልና ኣበሱዳ፣ እዝም ከም ምርጫኽን እዩ። ከምዚ ጌርና ክንሽልማ ኢና ማለት እዩ። ከምዚ ጌርና ሸሊምና ምስ ወዳእናያ እዚኣ ናብ ፎርኖ ክነእትዋ ኢና። ካብ 30 ክሳብ 35 ደቂቕ ኣቢላ ክትወስድ እያ። ሕምባሻና ካብ ፎርኖ ምስ ወፀት ነዚኣ ትመስል። እዚኣ ንፍሉይ ኣጋጣሚ ከም ኣውደ ዓመት፣ ዒድ፣ ካልእ በዓላት ትኸውን እያ ኢለ እየ ሓሲበያ። ኔርክን ኣሕዋት ዝሓተትክናኒ፣ ሕምባሻ ኣሰራርሓ ኣርኢና ዝበልክናኒ ቅድሚ ሕጂ ዘእተኽዋ ቪድዮ ኣላ ናይ ሕምባሻ። ኣብ ላዕሊ ክገድፈልክኒ ኣፍታ ኣይ እንተ ደኣ ጠዊቕክን ክትሪኣ ትኽእላ ኢኽን። ናይ ሎማዓንቲ መደበይ እዚኣ ነይራ። ፈቲኹም ክትኮኑ ተስፋ እንዳገበርኩ ኮመንት፣ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ናብ ኩሉ ክባፃሕ ከዓ ሼር በልዎ። ክሳብ ብኻልእ ቪድዮ ንራኸብ። ንኹላትኩም ኣብ ዘለኹሞ ሰላም ሰላም።